ሰላም የህዋት ከመይ ቀኒኹም ሎም ማዓንቲ ኣዝየ ተሓጒሰ ዘለኹ እዛ ስእሊ ምስ ረኣኽዋ ብፍላይ ብጣዕሚ ተሓጒሰ እዛ ቪድዮ ምስ ረኣኽዋ የናሓውና ኮንግራቱሌሽን እንቋዕ ኣብዚ ኣብቃዓካ እግዚኣብሄር ካብቲ ዘለኻዮ ንላዕሊ ሙሉእ ምሕረት ገይሩ ክሕወካ ክንርኢ ሰናይ ትምኒትና እዩ። እንቋዕ ኣብዚ ብቃዓካ ክብለካ ደሊ ደጊመ ደጋጊመ ሄሉ ሓፍትና እውን ኣብ ግዜ ፀገሙ ምስ ሰብ ዘላለኽዮ ብጣዕሚ ክትምስገኑ ዝግባእከ ኣርቲስት ኢኺ ያ እንቋዕ ሓጉሰና ደቂረዮን ኩላትና እንቋዕ ሓጉሰና ኢደ ኢድካ ኢልና ናብዚ ደረጃ ንክበፅሕ ወይ እውን ክሕከም ከምዚ ኢሉ ንክንርኢ ዝገበርና ኩላትና ኤርትራውያን ማለት እዩ። እግዚኣብሄር ናይ ኢድኩም ይሃበኩም ኩሉ ካብ ኣምላኽ ሞኒ ኣዝዩ ደሐጉሰካ የንሓውና ካብ ሙሉእ ምሕረት ትግበረልካ። እዛ ቪድዮ ዝገብራ ዘለኹ ከዓ ከምቲ ኣነ ተሓጉሰ ዘለኹ ንክትሕጎሱ ኢለ እየ። ተመስገን ኣምላኽ ኣቦይ እንቋዕ ከም ዘርኣኻና። ዘፈተና ውረ ዝነበረት መሳ ንዓይቲ ተንፈጥረት ምንቲ መሓዘይ መሳ ሓዳር መሓጉረ ከለተ ንዓይ መሳኒት ረፊ ኤሪትሪያ ማን warum macht ihr faxen والله junge والله ich fick und warte wieder komm bruna warum ich weiß das irritiert ich kann doch stimmst doch gerade warum macht ihr so والله انا كنت بنصب زغورنا تريحكم كف انا تبولوا ابزي اريكم اي تصرحوا اي تبولوا ولا تصرحوا اسكت بوتكم غن حبوس حبي سبعينيات my YouTube channel guys. Today I am going to make a new video, so please I want to reach 1 million. No